ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልትና፣ ከመይ ተምስዩ? ሰዓት 9 ምሸት ኣኺሉ ንሎም ሰሉስ 18 ሓምለ ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከኣፍልም። ናይ ሎሚ ዓመት ውፅኢት ሃገራዊ መልቀቒ ፈተና ካልኣይ ደረጃ ካብ ናይ ዝሓለፈ ዓመት ብ4% ክብ ኢሉ። ኣብ ንኡስ ዞባ ድባርዋ ተራ ኮም ኣብ መስርሕ ምምሃርን ምስትምሃርን ተሞጊሱ። ኣብ ዞባ ማእከል ዝተሃንጻ 127 ዲጋታትን ራህያታትን ኣብ ውሕስነት ምንጪ ማይ ዝምስገን ኣበርክቶ ይገብራ ኣለዋ። ስዑዲ ዓረብን ቱርክን ቁጠባዊ ዝምድንአን ንምድንፋዕ ዘኽእል ስምምዓት ከቲመን። ኲናት ዩክሬን ብሰላማዊ መዳይ መዕለቢ ክረክብ ኣህጉራዊ ማሕበረሰብ ጻዕርታቱ ክሕይል ህዝባዊት ሪፓብሊክ ቻይና ጸዊዓ። ምትፍናን ሓውስ ደሴት ኮርያ ኣሜሪካ ብእትገብሮ ዘላ ወተሃደራዊ መናውራታት ናብ ዝኸፍአ ኣንፈት የምርሕ ከም ዘሎ ተቓሊሑ። ኣብ ናይ ሎሚ ዓመት ሃገራዊ መልቀቒ ፈተና ካልኣይ ደረጃ ካብ ዝተሳተፉ ተምሃሮ 22.2% ናይ ዲግሪ፣ 10.4% ናይ ዲፕሎም ነጥቢ ከም ዘመዝገቡ፣ እዚ ድማ ካብ ናይ ዝሓለፈ ዓመታት ብ4% ከም ዝዓቢ ካብ ማእከል ምዘናን ግምገማን ዝተረኽበ ሓበሬታ ኣፍሊጡ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ያዕቆብ ገብረትንሳኤ ከቕርቦ እዩ። ናይ ሎሚ ዓመት ውፅኢት ሃገራዊ መልቀቒ ፈተና ካልኣይ ደረጃ ካብ ናይ ዝሓለፈ ዓመት ብኣስታት 4% ከም ዝዓበየ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ገምጋምን ዶክተር ብስራት ገብሩ ገሊጻ። ንኤሪና ኣብ ዝሃበቶ ሓበሬታ ዶክተር ብስራት ኣብቲ ፈተና ካብ ዝተሳተፉ 14,320 ተምሃሮ 4,664 ማለት 32.6% ናይ ዲግርን ዲፕሎማን ነጥቢ ከም ዘመዝገቡ ሓቢራ። ካብዚኦም 3,174 ማለት 22.2% ናይ ዲግሪ፣ 1,490 ማለት 10.4% ድማ ናይ ዲፕሎማ ነጥቢ ዝረኸቡ እዮም። ካብ ጠቕላላ ቁጽሪ ዝሓለፉ እተን 48% ደቂ ኣንስትዮ፣ 45.7% ናይ ስነ ፍልጠት ተምሃሮ፣ 25% ድማ ናይ ኣርት ተምሃሮ ከም ዝኾኑ እውን ገሊጻ። ናይ ሎሚ ዘበን ተፈተንቲ 98% ብስሩዕ ኣብ ሳዋን ኣብያተ ትምህርቲ ቴክኒክን ክምሃሩ ዝሓገዩ ክኾኑ እንከለዉ፣ ዳግማይ ካብ ዝተፈተኑ 214 ተምሃሮ 94% ንዲግርን ዲፕሎማን ከም ዝሓለፉ እውን ዶክተር ብስራት ብተወሳኺ ኣረዲኣ። ሃገራዊ መልቀቒ ፈተና ካልኣይ ደረጃ ሎሚ ዓመት ካብ 13 ክሳብ 18 መጋቢት ኣብ መላእ ሃገር ከምኡ እውን ኣብ ሪያድን ጅዳን ስዑድ ዓረብ ብጠቕላላ ኣብ 10 ነቑጣታት ከም እተዋህበ ይዝከር። ማእከል ምዘናን ገምጋምን ነቶም ናብ ኮሌጃት ዝሓለፉ ተምሃሮ ሰናይ ምንየቱ ክገልጽ ከሎ፣ ነቶም መሕለፊ ነጥቢ ዘየምጽኡ ድማ ዳግማይ ናይ ምፍታን ዕድሎም ብግቡእ ክጥቀምሉ ኣተባቢዑ። ኣብ ንኡስ ዞባ ድባርዋ ብ14 ሓምለ ኣብ ዝተኻየደ ገምጋም መስርሕ ምምሃርን ምስትምሃርን ዓመተ ትምህርቲ 2022/23 ተራ ኮም ኣብ ምድንፋዕ ኣገልግሎት ትምህርቲ ተሞጊሱ። ኣብቲ ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ ኣመሓዳሪ ንኡስ ዞባ ድባርዋ ሱፐርቫይዘራትን መምህራንን ዝተረኽብሉ ኣኼባ ብቕዓት ትካላት ትምህርቲ ንምዕባይ፣ ህዝቢ ምጽጋን ህንጻታት፣ ምምላእ ናውቲ ትምህርቲ ከምኡውን ደገፍ ንመምህራን ዘጠቓልል ገንዘባውን ዓይነታውን ኣበርክቶ ከም ዝገበረ ተገሊጹ። ሓላፊ ትምህርቲ ኣብቲ ንኡስ ዞባ መምህር ዕቑቡ መለስ ኣብ ዝሃቦ መግለጺ፣ ካብ ዝተመዝገቡ 25,000 ተምሃሮ 4% ብዝተፈላለየ ምኽንያት ከም ዘቋረጹ፣ ካብቶም ትምህርቶም ብግቡእ ዝዛዘሙ ድማ ብማእከላይ ገምጋም 87% ናብ ዝቕጽል ደረጃ ከም ዝሓለፉ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብተዝጊ ኪዳነ ብወገኑ፣ ኮም ንዝገብሮ ኩሉ መድያዊ ደገፍ ብምጓስ ዘሎ ብልጫታት ክዕቀብ፣ መምህራን ከኣ ኣማእዛኒ ተረኦም ብዝግባእ ክጥቀምሉ ተላብዮም። ኣመሓዳሪ ንኡስ ዞባ ድባርዋ ኣቶ ፍረ ወንጌል ተኽለ ሃይማኖት ከኣ ካብ መኣዲ ትምህርቲ ዝረሓቑ ተምሃሮ መጽናዕቲ ክግበረሎምን እቲ ምኽንያት ብልክዕ ተፈሊጡ ፍታሕ ክናድየሉን ኣዘኻኺሮም። ኣብ ዞባ ማእከል ዝተሃንጻ 127 ዲጋታትን ራህያታትን ኣብ ውሕስነት ስተ ማይን መስናዊ ልምዓትን ዝምስገን ኣበርክቶ ይገብራ ከም ዘለዋ ተገሊጹ። ወኪል ኤሪና ዳንኤል ወልዱ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርበልና እያ። ኣብ ዞባ ማእከል ኣብ ዝሓለፈ ናይ ናጽነት ዓመታት ዝተሃንጻ ዝተፈላለየ ዓቐን ዘለወን 85 ዲጋታት ዝርከበአን 127 ከዘንቲ ማይ ኣብ ውሕስነት ስተ ማይ ሰብን ጥሪትን ሕርሻዊ ልምዓትን ዝምስገን ኣበርክቶ ይገብራ ኣለዋ። ሓላፊ ጨንፈር ሕርሻዊ ትሕቲ ቅርጺ ኢንጂነር ኣብርሃም ዳንኤል ምስ ኤሪና ኣብ ዘካየዶ ቃለ መሕተት፣ እተን ልዕሊ 16.5 ሚልዮን ሜትር ኪብ ማይ ናይ ምሓዝ ዓቕሚ ዘለወን ዲጋታት ምስቲ ብሲሚንቶን ጋቢዮንን ዝተሃንጸ ልዕሊ 80 ዓበይቲ ከትርታት ተደሚረን ነቲ ኣብ ዝናብ ክረምቲ ጥራይ ዝምርኮስ ዝነበረ ሕርሻ ናብ መስኖኣዊ ኣገባብ ብምቕያር ዓመት ሙሉእ ኣሕምልትን ፍረታትን ብምፍራይ ጠለባት ዕደጋታት ኣብ ምምላእ ዓቢ ኣስተዋጽኦ ይገብራ ከም ዘለዋ ገሊጹ። ቀንዲ እቲ 71 ማይ እንዳልካ ስታይ ዝኾነ ሕርሻና ናብ መስኖ ንምቕያሩ፣ መስኖ ጌርካ ድማ ኣሕምልትን ፍረታትን ንከተማን ኮታ ንህዝቢ ቀረብ ምውሓስ እቲ ቀንዲ ክስታይ። ስለዚ ናይ ብሓቂ ኣገዳሲ ተራ ጸዋት ኣሎ እዞም ዲጋታትና ንብል ንኽእል። ካልእ ምስ ናይ ጀርዲን ወይ ከዓ ምስ ናይ መስኖ ተታሒዙ ዝኸይድ ናይ ቀረብ ማይን እንስሳታት እዩ። እዚ እውን እተን ዘለዋ እንስሳታት ከም ንፈልጦ ዞባና ሕጂ ቀዋሚ ዝኾነ ሩባ የብልናን ንዓመት ዝፈስስ። ኩለን ቀረብ ናይ ማይ እዘን ዲጋታት እዚኣተን እንስሳታት ዋላ ጀራዲን ዘሎ ማለት እዩ። ዋላ ዔላታት ትሕቲኡ ዘሎ እውን ብኣተን ተጸልዩ ሪቻርጅ ዝኾነ እዩ እምበር ንሕና ብዋላ ትሕተ ማይታዊ ማይ እውን ብዙሕ ዘሬት ኣለና ክበሃል ኣይከኣልን። ስለዚ እዘን ዲጋታት እዚኣተን ከምዚ ክጠቕሶ ዝጸናሕኩ ንጀራዲን እንስሳን ጥራሕ ዘይኮነ ንዘቤታዊ ኣገልግሎት፣ ንህንጻ ናይቲ ከባቢ ኮታ ኣዝዩ ብዙሕ ብብዙሕ መዳይ ነቲ ሕብረተሰብ ጥቕሙ ማለት እዩ። እተን ብድምር ኣስታት 1.7 ሚልዮን ሜትር ኪብ ማይ ዝሕዛ ራህያታት ድማ ቀረብ ስተ ማይ እንስሳታት ኣውሒሰን ከም ዘለዋ ብምጥቃስ፣ ዲጋታት ዓዲ ቀ፣ ኣፍደዩን ዓዲ ሓውሻን ኣብ ደረጃ ምዝዛም በጺሐን ምህላወን ሓቢሮም። ብሓፈሽኡ ክንሪኦ ከለና እዘን ዲጋታት እዚኣተን ካብ 16.5 ሚልዮን ሜትር ኪብ ናይ ምሓዝ ዓቕሚ ዘለወን እዩ። እተን ራህያታት ድማ ናይ ካብ 1.7 ሚልዮን ሜትር ኪብ ዝሕዛ እየን ማለት እዩ። ምስኡ ተሓሒዙ ዝኸይድ እውን ነቲ ዓበይቲ ቅራራት ንምፍዋስ ጉብ ኢልካ እውን ነቲ ናይ ከባቢ ትሕተ ባይታዊ ማይ ንምሕጋዝ እውን ከትርታት ንሰርሕ ኢና። ዓበይቲ ከትርታት ብስሚንቶ ብጋቢዮን ዝስርሑ እዚኦም እውን ዳርጋ ከባቢ 80 ዝኾኑ ኣለዉና ማለት እዩ። ኣብ ዞባ ከባቢ 80 ዝኾኑ ሰሪሕና ኣለና። እዘን ዲጋታት ንዝነውሐ ዓመታት ኣገልግሎት ክህባ ምእንቲ ማይ ኩዖታተን ብምፍዋስ ካብ ድበት ንምክልኻልን ብቐጻሊ ከም ዝስራሕ ኢንጂነር ኣብርሃም ብተወሳኺ ኣረዲኡ። ኣብ መወዳእታ ድማ ነበርቲ ነዘን ዲጋታት ብግቡእ ክጥቀሙለንን ኣድላዪ ክንክን ክገብሩለንን ተላብዮም። ኣብ ንኡስ ዞባታት ደቀምሓረን ዓዲ ቀይሕን ስሉሳዊ ዝምድና ወለዲ፣ መምህራንን ተማሃሮን ጽቡቕ ውጽኢት ከም እተረኽቦ ኣብ ኩነታት ትምህርቲ ንምዝታይ ኣብ ዝተኻየደ ኣኼባታት ተሓቢሩ። ኣብ ንኡስ ዞባ ደቀምሓረ ካብ ቤት ትምህርቲ ክሳብ ዞባ ብዝተሰላሰለ ንጥፈታት ውጽኢት ትምህርቲ ብሓፈሻ ጽቡቕ ምንባሩ፣ እንተኾነ እርጋን ትሕተ ቅርጽን መሳለጥያን ኣቓልቦ ከም ዘድልዮ ተገምጊሙ። መደብ ምጥፋእ መሃይምነት ኣብ ክልተ ነቑጣታት ከም እተኻየደ፣ ምሸታዊ ትምህርቲ እውን ካብ ሻሙናይ ክሳብ 11 ክፍሊ ከም እተዋህበ፣ ህዝቢ ንመምህራን ንምትብባዕ ብገንዘብን ዓይነትን ኣስታት 525,000 ናቕፋ ሓገዝ ከም ዝገበረ፣ ደቁ ኣብ ምክትታል እውን ዝምስገን ተራ ከም ዝነበሮ ተገሊጹ። ኣብ ንኡስ ዞባ ዓዲ ቀይሕ ብተመሳሳሊ ኣብ ዓመተ ትምህርቲ 2022/23 ካብ 86.7 ሚእታዊት ዝሓለፉ ተምሃሮ እተን 52.2 ሚእታዊት ደቂ ኣንስትዮ ምዃነን ተራ ህዝቢ ኣብ ምትብባዕ መምህራን ከኣ ልዑል ምንባሩ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ፣ ኣብ ደቂ ኣንስትዮ ዝተመዝገበ ዓወት ቀጻልነት ንኽህልዎ፣ ኣብ ምብራቓዊ ጻድፍ ዘለዋ ተምሃሮ ንምሕያል ከኣ ብዕቱብ ክስራሕ ብምልባው፣ ኣብዚ ዓመት እዚ ብህዝቢ ንዝተበርከተሎም ልዕሊ 62 ኩንታል እኽልን ገንዘብን ኣመስጊኑ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ክልቲኡ ርክባት ኣብ ዘስምዖ ቃል፣ ውጽኢት ጻዕሪ መምህራን እናደመቐ ይመጽእ ከም ዘሎ ብምሕባር፣ ብዝለዓለ ክቕጽል ከኣ ኣዘኻኺሩ። ሃማመተኤ ንኡስ ዞባ ተሰነይ 95 ደቂ ኣንስትዮ ዝርከብዎም 127 መንእሰያት ተምሃሮ ንኣስታት ክልተ ኣዋርሕ ብዝተፈላለየ ሞያታት ኣሰልጢኑ። ሓላፊ ቤት ጽሕፈት ሃማመተኤ ንኡስ ዞባ ተሰነይ መንእሰይ መለስ ገብራይ፣ እቲ ስልጠና ን101 ተምሃሮ ብቐዳማይ ረድኤት፣ ን26 ተምሃሮ ከኣ ብስእልን ቅብኣን ዝተዋህበ ምዃኑ ጠቒሱ፣ እቲ ብኣባላት ማእከል ጥዕና ንኡስ ዞባ ዝተዋህበ ስልጠና ቀዳማይ ረድኤት ብክልሰ ሓሳብን ብግብርን ምዃኑን ብስእልን ቅብኣን ዝሰልጠኑ ተምሃሮ ከኣ ቅድሚ 4 ዓመታት ሰልጢኖም ዝነበሩ ንኸይርስዕዎን ከማዕብልዎን ክሕግዞም ከም እተዋህበን ገሊጹ። እቲ ስልጠና ሳላ ውሁድ ጻዕሪ ኣካላት መንግስትን ግንባርን ካልኦት መሻርኽትን ከም ዝተዓወተ ከኣ ሓቢሮም። ንተመረቕቲ ተምሃሮ ወኪለን ቃለን ዘስምዓ፣ ረኺቦሞ ዘለዉ ስልጠና ንቐጻሊ ክሰርሕሉን ከማዕብልዎን ምዃኖም ብምርጋጽ፣ ነቲ ዕድል ንዝፈጠረሎም ቤት ጽሕፈት ሃማመተን ግዜኦም ወፍዮም ንዘምሃርዎም መምህራንን ኣመስጊነን። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ጌረሱስ ብወገኑ፣ ዝተዋህቦም ስልጠና ንስለ ስልጠና ኮይኑ ከይተርፍ ዝቐሰምዎ ፍልጠት ንህይወቶም ሓጋዚ ስለ ዝኾነ፣ ጎኒ ጎኒ ኣካዳሚያዊ ትምህርቶም ከማዕብልዎ መኺሩ። ክቡራትን ክቡራንን ተኸታተልትና፣ ድሕሪ ዝሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ስዑዲ ዓረብን ቱርክን ቁጠባዊ ዝምድነአን ንምድንፋዕ ዘኽእል ስምምዓት ከቲመን። እቲ ስምምዓት ኣብ ሰለስተ ሃገራት ወሽመጥ ዑደት ዘካየድ ዘሎ ፕሬዚደንት ቱርኪ ጠይብ ኤርዶጋን ትማሊ 17 ሓምለ ምስ ወራሲ ዓራት ስዑድያ መሓመድ ቢን ሳልማንን ካልኦት ላዕለዎት ሰብ መዚ እታ ሃገርን ኣብ ከተማ ጂዳ ኣብ ዘካየዶ ርክብ እዩ ተበጺሑ። ክልቲኣተን ሃገራት ቁጠባውን ንግዳውን ዝምድነአን ንምምዕባል ናይ ወፍሪ ንጥፈታት ከስፍሓ ምዃነን ኣፍሊጠን ኣለዋ። ፕሬዚደንት ጠይብ ኤርዶጋን ዑደቱ ናብ ሕቡራት ኢማራት ዓረብን ቀጠርን ብምቕጻል ተመሳሳሊ ስምምዓት ክኽትም ትጽቢት ይግበረሉ። ኲናት ዩክሬን ብሰላማዊ ፖለቲካዊ መዳይ ፍታሕ ንኽረክብ ኣህጉራዊ ማሕበረሰብ ጻዕርታቱ ከሐይል ህዝባዊት ሪፓብሊክ ቻይና ትማሊ 17 ሓምለ ደጊማ ጸዊዓ። ምክትል ኣምባሳደር ቻይና ኣብ ሕቡራት ሃገራት ኣብ ኣኼባ ባይቶ ጸጥታ ኣብ ዘስምዖ መደረ፣ ዋላ እኳ ኔቶ ክብል እንተዘይጠቐሰ፣ ኲናት ዩክሬን ብሰንኪ ዕንደራ ወተሃደራዊ ምስፍሕፋሕ ከም እተወልዐን ካብ ግጭት ዘይርጉእነትን ሓሊፉ ዘምጽኦ ፋይዳ ከም ዘየልቦን ኣነጺሩ። እቲ ግጭት ካብ ቁጽጽር ወጻኢ ከይከውን ዝካየድ ጻዕሪ ኣህጉራዊ ማሕበረሰብ ክሕይል ዝጸውዐ መንግስቲ ቻይና፣ ኣብ ባይታ ዘሎ ምዕባለ ኣጉሊሕዎ ዘሎ ሓቂ እንተሎ፣ እቲ ግጭት ብወተሃደራዊ መዳይ ከም ዘይፍታሕ፣ ምንዋሑ ከኣ ንሕሰም በርጌስ ከም ዘጋድድ ገሊጹ። መንግስቲ ቻይና ወሲኹ፣ እቲ ግጭት ኣብ መወዳእታ ብክልተኣዊ ዝርርብ ጥራይ ከም ዝፍታሕን ካልእ ኣማራጺ ከም ዘየለን ብምንጻር፣ ነዚ ክውን ንምግባር ኣህጉራዊ ማሕበረሰብ ብኣግኡ ስጉምቲ ክወስድ ጸዊዑ። ነቲ ግጭት መፍትሒ ተባሂሉ ዝቐርብ እማመታት ሓባራውን ኣጠቓላልን ጸጥታዊ ትሕዝቶ ክህልዎ ከም ዝግባእ እዩ መንግስቲ ህዝባዊት ሪፓብሊክ ቻይና ኣነጺሩ። ቻይና ኣብ ምጅማር ናይዚ ዓመት እዚ ዘቕረበቶ 12 ነጥብታት ዝሓዘ እማመ ሰላም ደገፍ ሩስያ እኳ እንተረኸበ፣ ዩክረይንን ብኣሜሪካ ዝምራሕ ኔቶን ግና ከም ዝነጸግኦ ዝዝከር እዩ። ምትፍናን ሓውሲ ደሴት ኮርያ ብኣሜሪካ ኣብቲ ዞባ ብእትገብሮ ዘላ ወተሃደራዊ መናውራ ናብ ዝኸፍአ ኣንፈት የምርሕ ከም ዘሎ ተቓሊሑ። እዚ ዝተገልጸ ኣብቲ ሰራዊት ደቡብ ኮርያ፣ ኣሜሪካን ጃፓንን ከካይድዎ ወጢኖሞ ዘለዉ ሓባራዊ ወተሃደራዊ ልምምድ እትሳተፍ ኒኩለሳዊ ኣጽዋር ዝዓጠቐት ሳብማሪን ኣሜሪካ ድሕሪ 1980ታት ንፈለማ እዋን ናብ ወሰናስን ደቡብ ኮርያ ከም ዝበጽሐት ኣብ ዝተቓልሓሉ እዩ። ብዘይካዚ መንግስታት ኣሜሪካን ደቡብ ኮርያን ንዝኾነ ምስ ሰሜን ኮርያ ከጋጥም ዝኽእል ኲናት ንምብዳህ ይሕግዝ እዩ ዝበልኦ ስትራቴጂ ንምሕንጻጽ ኣብ ከተማ ሶል ደቡብ ኮርያ ናይ ላዕለዎት ሰብ መዚ ርክብ የካይዳ ከም ዘለዋ እዩ ዝሕበር። እቲ ወተሃደራዊ መናውራን ዝካየድ ዘሎ ጽዑቕ ተኸታታሊ ልምምድን ካብ ምድላዋት ንመጥቃዕቲ ፈልዩ ከም ዘይርእዮ ከነጽር ዝጸንሐ መንግስቲ ሰሜን ኮርያ፣ ከም መልሰ ግብሪ ፈተነታት ኒኩለሳዊ ኣጽዋር ከም ዘካይድ እዩ ዘጠንቅቕ ዘሎ። እዛ ኣሜሪካ ብሓውሲ ደሴት ኮርያ እተካይዶ ዘላ ምንቅስቓስ ንጸጥታን ርግኣትን ናይቲ ዞባን ዞባ ኢንዶ ፓሲፊክን ረቢሽዎ ከም ዘሎ እዩ ዝሕበር። ሩስያን ቻይናን ኣብቲ ኣሜሪካን መሻርኽቲ ሃገራት ኤስያን ብብዝሒ ወተሃደራዊ መናውራታት ዘካይዳሉ ባሕሪ ጃፓን ሓባራዊ ወተሃደራዊ ልምምድ ንምክያድ ውጥን ከም ዘለወን ምሕባረን ዝዝከር እዩ። ከተማ ኣቴንስ ኣብ እትርከቦ ሰፊሕ ክፋል ደቡባዊ ግሪክ ተኸሲቱ ዘሎ ሓደጋ ባርዕ መሮር ብዘሎ ብርቱዕ ማዕበላዊ ዋዕን ደረቕ ንፋስን ተደፊኡ ናብ ሰፊሕ ከባቢታት ብምልሓሙ ዘውርዶ ክሳራታት ከይዛይድ ተሰጊኡ ኣሎ። ኣብቲ ባርዕ ተኸሲቱሉ ዘሎ ከባቢታት ዝለዓለ ናይ ባርዕ ሓዊ መጠንቀቕታ ዝኣወጀ መንግስቲ ግሪክ ኣብ ትሕቲ ቁጽጽር ንምውዓሉ ዝካየድ ጻዕሪ ክሕይል ጸዊዑ ኣሎ። እቲ ባርዕ ኣብ ሰዓት ኣስታት 70 ኪሎ ሜተር ብዝሕንበብ ብርቱዕ ደረቕ ንፋስ ተደፊኡ፣ ህዝቢ ብብዝሒ ናብ ዝርከቦ ከባቢታት ይልሕም ብምህላው፣ ኣሽሓት ነበርቲ ወሰናስን ኣቴንስ ናብ ውሑስ ቦታ ክጉዕዙ ትእዛዝ ተመሓላሊፉ ኣሎ። ብሄሊኮፕተራትን ነፈርትን ዝተሰነዩ ኣሃዱታት መጥፋእቲ ሓዊ፣ ሰራዊት፣ ፖሊስን ወለንተኛታትን ነቲ ባርዕ ኣብ ትሕቲ ቁጽጽር ንምውዓልን ብኣሉታ ዝተጸልዉ ኣብ ምርዳእን ሓያል ጻዕሪ የካይዱ ከም ዘለዉ ከኣ ተገሊጹ። እዚ ከምዚ ኢሉ እንከሎ፣ ኣብ ስዊዘርላንድ ንኻልኣይ መዓልቱ ካብ ቁጽጽር ወጻኢ ኮይኑ ዝርከብ ሓደጋ ባርዕ መሮር ዘውርዶ ኣከባቢያዊ ዕንወት ከም ዝወሰኸ ተቓሊሑ። እቲ ብልዑል ፍጥነት ዝለሓመ ባርዕ ብዝፈጠሮ ስግኣት፣ ኣማኢት ሰባት ናብ ውሑስ ቦታ ክጉዕዙ ከም ዘገደደ ከኣ ተሓቢሩ። ኣብ ገማግም ባሕሪ ህዝባዊት ሪፓብሊክ ቻይናን ቪየትናምን ተኸሲቱ ዘሎ ህቦብላዊ ማዕበል ማሕበረ ቁጠባዊ ክሳራታት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ ትማሊ 17 ሓምለ ኣብ ክልቲኣተን ሃገራት ኣማኢት በረራታት ነፈርትን ምንቅስቓስ ባቡራትን ተሰናኺሉ ከም ዝወዓለ ከኣ ተገሊጹ። በቲ ሓደጋ ኣማኢት ኣሽሓት ሰባት ናብ ውሑስ ከባቢታት ክጉዕዙ ከም እተገደዱ እውን ሰብ መዚ ክልቲኣተን ሃገራት ሓቢሮም። እቲ ሓደጋ ነዚ ሳልስቲ እዚ ክቕጽል ከም ዝኽእል ዝእምቱ ክኢላታት ሜትሮሎጂ ክሳራታት ከይዛይድ ስግኣቶም ገሊጾም። ኣብ ህዝባዊት ሪፓብሊክ ቻይና ሓደጋ ህቦብላዊ ማዕበል ክኽሰት ኣብዚ ዓመት እዚ ንራብዓይ ግዜኡ ምዃኑ ጸብጻባት የረድኡ። ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ናይ ሎሚ ዓመት ውጽኢት ሃገራዊ መልቀቒ ፈተና ካልኣይ ደረጃ ካብ ናይ ዝሓለፈ ዓመት ብ4 ሚእታዊት ክብ ኢሉ። ኣብ ንኡስ ዞባ ድባርዋ ተራ ኮም ኣብ መስርሕ ምምሃርን ምስትምሃርን ተሞጊሱ። ኣብ ንኡስ ዞባ ተሰነይ 127 መንእሰያት ተምሃሮ ብዝተፈላለየ ሞያታት ሰልጢኖም። ስዑዲ ዓረብን ቱርክን ቁጠባዊ ዝምድና ንምድንፋዕ ዘኽእል ስምምዓት ከቲመን። ኲናት ዩክሬን ብሰላማዊ መዳይ መዕለቢ ክረክብ ኣህጉራዊ ማሕበረሰብ ጻዕርታቱ ከሐይል ህዝባዊት ሪፓብሊክ ቻይና ጸዊዓ። ምትፍናን ሓውሲ ደሴት ኮርያ ኣሜሪካ ብትገብሮ ዘላ ወተሃደራዊ መናውራ ናብ ዝኸፍአ ኣንፈት ይኸይድ ከም ዘሎ ተቓሊዑ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ሰሉስ 18 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ምሸት።